ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዕቑባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። እዙይ ሃንደበት ዘይኮነ ብስራሕ እንድየ መጽየ። በሊ ኸይደ እሞይ ንማቴዎስ ወደይ ክረኽቦ እየ። እቲ ዓማ ሰብኣይኪኸ ኣሎ ድዩ ገይሹ እዩ? ኢሉ ብሃንደበት ብድድ በለ ጋይም ወልዱ። ዓማ ተጋዳላይ ጀብሃ ማለት እዩ። በቃ ነቲ ማእሰርትን ቅትለትን ከኣ ስራሕ ኢኹም ትብልዎ? ጽናሕ እባ እንጌራ ብላዕ። በለቶ ኣሞኡ ቅልጥፍ ኢላ። ኣንቲ እሞይ ግደፍዮ እንዶ ንሱ ይበልዕን እየ። ዝሓተትናኪ ጥራይ መልሲ። ሰብኣይክስ ኣሎ ድዩ ገይሹ እዩ? በላ ጋይም ወልዱ ህውኽ ኢሉ። ሓድጉ የለን፣ ምሕዳሩ እዩ ገይሹ ዘሎ ጋይም ወደይ። ግርም፣ እንቋዕ ገሸ። በሊ ሆቴል ኣይሕዝንየ ምሕዳረይ ናባኺ ክመጽእ እየ ተጸበይኒ ኢኺ። ኢልዋ ወዱ ንምርካብ ከምታ ወዲ ረዛን ኣቐዲሙ ዝሓበሮ ናብ ረዘነት ከይዱ መንበሪ ማቴዎስ ኣርእይኒ ንኽብላ ናብ እንዳ ኣቶ ቀላቲ ናብ ቪያ ጅዳ ገጹ መረሸ። ልብ ወለድ ዛንታ ወዲ ረዛን መበል 193 ክፋል። ሄሎ ዳንኤል ወደይ፣ ትሰምዓኒ ዶ ኣለኻ? እወ በቃ። ማለት እቲ ካብ ዘድልየካ ነገራት ኩሉ እሞ እንታይ እንታይ ምዃኑ ዘርዚርካ ንገረኒ፣ ጠርኒፈ ክሰደልካ ዝወደይ። እወ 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 ከምኡ ግበር ዘወደይ። ንረዛነይከ ነጊርካያ ዲኻ ድሕሪ ሰሙን ከም ትመጻ? ኣይነገርካያን? እወ እወ ተረዲኡኒ። ሕራይ በል ደሓን። ኣነስ ሃንደበት ከይኮና እሞ ከይትስንብድ ኢለ እምበር ብኻልእ ኣይኮንኩን ዳንኤል ወደይ። ካብቲ ዘለኻዮ ዓዲ ብቐጥታ ናብ ሱዳን ትኸይድ ነፋሪት የላን ድያ? ዋይ እንታይ ትብል ወደይ? ኣብ ሓደ ሃገርሲ 8 ሰዓት ብነፋሪት ክትጓዓዝ? እቲ ኣሜሪካ ዝብልዎ ክንዲ ምንታይ ድዩ ዝኸውን? ዋይ ኣታ ዳንኤል ወደይ ንዓኻ እንዶሞ ኮለል ከፊኡካ። ዋይ ደሓን በል ዝወደይ። ኣብ ካሕሳኻ የውዕለና እምበር እንታይ ይበሃል ኮይኑ? ሕራይ ሕራይ ዝወደይ። ሕራይ ሕራይ። በል ክትብገስ ከለኻ ደውለለይ ኢኻ። ሕራይ ዳንኤል ወደይ ሕራይ። ቻው ደሓን ቀኒ ዝወደይ። እሺ ሕራይ ሕራይ ደሓን ቀኒ ዝወደይ። ቻው ቻው ዳንኤል ወደይ። እናበላ ወይዘሮ ኣስመረት ቴሌፎን ክዛረባ ምስ ጸንሐኦ ጋይም ወልዱ ክሳዕ ዝርርበን ዝውድኣ ኣብቲ ኮሪደር ደው ኢሉ ተጸበየን። ሰላም ኣስመረት ሓብተይ፣ ከመይ ኢልኪ ውዒልኪ? ደሓን ዶ ቀኒኺ? ከመይ ኢልኪ ቀኒኺ? ብምባል ጋይም ወልዱ ናብቲ ሳሎን ቅልቅል ምስ በለ ኸኣ፣ ዋይ ኣታ ጋይም ሓወይ፣ ኣበይ ደኣ ጸኒሕካ? ደሓን ዶ ቀኒኻ? ከመይ ኢልካ ቀኒኻ? ንዓ ኣውቶበስ ዝኸፈል ዝሓወይ። ብምባል ተሳዒመን ኮፍ ንኽብል ናብቲ ሳሎን ኣመልከታሉ። ሕራይ ኣስመረት ሓብተይ፣ ከመይ ቀኒኹምከ? ብምባል ጋይም ወልዱ ኮፍ ምስ በለ፣ ጽቡቕ ኣለና፣ ኣምላኽ ይመስገን። ንስኻ ኸ ከመይ ቀኒኻ? እንተ እዋኑ ደኣ መልእኽቲ በጺሑካ ደኣ ከተፍ ኢልካ ኣታ ጋይም ሓወይ? በላኦ ወይዘሮ ኣስመረት ንመርዓ ኢሉ ዝመጸ መሲልወን። ኣይ፣ መልእኽቲ ዘይበጽሓኒ፣ ኣጋጣሚ እየ ብስራሕ ተንቀሳቒሰ ኣስመረት ሓብተይ። እምበር ናይ መርዓ ነገርሲ ኣይፈለጥኩን ነረ። ሕጂ ኣቐድም ኣቢላ እያ ኣሞይ እዝግሃርያ በሺራትኒ። እንታይ እዋኑ ደኣ ሰሊጡኩም ኣብ መርዓ በጺሕኩም ኣቲ ኣስመረት ሓብተይ? እንታይ እዋንኩም ከ ሕጽይቲ ረኺብኩምሉ ንማቴዎስ ወደይ? ጓል ኣበያኸ? ብምባል ተገሪሙ ሓተተ ጋይም ወልዱ። ዋይ፣ እሞ ጽቡቕ ኣጋጣሚ ኮይኑ እምበር ብስራሕ ምምጻእካ። ንማቴዎስ ወድኻስ ንሕና ኣይኮንናን ሕጽይቲ ረኺብናሉ። ረዘነት ጓል እያ ኣምጺኣትሉ ጋይም ሓወይ። ብምባል ነቲ ብድሕሪኡ ዝተፈጸመ ክሳዕ ምስዳድ ረዘነት ንኹሉ ዘርዚረን ኣዕለልኦ ወይዘሮ ኣስመረት። ኣንቲ እንታይ ትብሊ ኣንቲ ኣስመረት ሓብተይ? ምስክነይቲ ረዘነትስ እምበኣር ከምኡ ገራ? ሕማቕ እንድያ ረኺባ እዛ ሓብተይ። ካብ ፍቕርኻ ክትፍለ መዓስ ጽቡቕ ኮይኑ ኣቲ ኣስመረት ሓብተይ? ስጋስ ፋያ ዝብለኪ። እቱይ ቀደም ብጀብሃ ተገፊፈ ካብ ምሕረት ሓብተይ ተፈልየ ናብ ገድሊ ዝኸድኩሉ ግዜ ምፍልላይ ክሳብ ክንደይ ከቢድ ምዃኑ ባዕለይ ስለ ዝፈተንክዎ ፈጺመ ኣይርስዖን እየ። ክገርመኪ ብቦምባ ተወቒዐ ውነይ ኣጥፊኤ ምስ ወደቕኩ ከይተረፈ ምሕረት ምሕረት ኢለ ሃተፍተፍ ስለ ዝበልኩ ካብ ሽዑ ኣትሒዙ ሽመይ በቃ ምሕረት እዩ ኮይኑ ነሩ። ክሳዕ ሕጂ እውን ካብ ደቂ ኣሃዶይ ጋይም ዝብለኒ የለን። ምሕረት ኢሎም እዮም ዝጽውዑኒ። በለን ዕትብ ኢሉ። እዋእ፣ እንታይ ትብል ኣታ? ክሳዕ ክንድኡ ኢኹም ትፋተዉ ነይርኩም? ዋይ፣ ናይ ዓድና ዓዋሉ። በላኦ ወይዘሮ ኣስመረት እውን ፍሽኽ ኢለን። እወ፣ ብልቢ ኢና ንፋቶ ነርና። ምፍልላይ ፍቑራት ቀሊል ኣይኮነን ኣስመረት ሓብተይ። ሓያል እዩ። ካብ ፍቕርኻ ምፍላይ ዘይፈተነ ይፈትና ጥራይ ዝበሃል። ስለዙይ ከኣ እዮም ፍቕሪ ካብ ሞት ይሕይል፣ ቅንኢ ኸኣ ካብ ሲኦል ይጽልምት ዝብልዎ ኣስመረት ሓብተይ። ንማቴዎስ ወደይ ሕጂ ንኣይ ዝረኸበ እዩ ረኺብዎ። በለን ጋይም ወልዱ ነቲ ምስ ምሕረት ኣረጋይ ሒዝዎ ዝነበረ ሓያል ፍቕሪ ዘኪሩ እናስተንተነ። ኤእ፣ እንታይ እሞ ክግበር ኣታ ጋይም ሓወይ? ኣሕዋት እንደሞ ኮይኖም። እምበር ምፍልላይ ደኣ ሕሱምዋ፣ ጸላኢና ይፈላለ። ስድራ ቤትን ፍቑራትንሲ ብፍጹም ክፈላለዩ ይግብኦም እዩ ነይሩ። ምፍልላይ ቅባጸት ስለ ዘይብሉ፣ ስለ ዘይርስዓን ከኣ ካብ ሞት ይሕይሉ እዩ ጋይም ሓወይ። ሕጂ እሞ ኸኣ ኤርትራውያን ኣብ ዓለም ኣርማ ምፍልላይና ኮይንና ዘለና። ብድሕሪ እዚ ሃንደበታዊ ወራር ኣይጠዓመናን ጋይም ሓወይ። ከማና ገይሩ ውሉድን ውላድን ኣሕዋትን ፍቑራትን ብዘይ ድሌቱ ንመዋእል ዝተፈላለየ ህዝቢ ብዓለም የለን ጋይም ሓወይ። ኣምላኽ ደኣ ባዕሉ ምፍልላይና የሕጽረልና እምበር፣ ድሕሪ ጉንበት 91 ኤርትራዊ ተፈላልዩ ክነብርሲ ሃየንታ እዩ ጋይም ሓወይ። ኣየ። ብምባል ኣዕሚቐን ኣስተንፈሳ ወይዘሮ ኣስመረት። እንታይ እሞ ክንገብር ኢና ኣንቲ ኣስመረት ሓብተይ? ዓለም ብዓለማ እናዘረየትና ጉድ ረኺብና። በለን ጋይም ወልዱ ርእሱ ብኣሉታ እናነቕነቐ። እዋእ፣ ኣንታ ጋይም ሓወይ፣ እዚ ዓለም ዘርያትና፣ ዓለም በዲላትና ገለመለ ዝብል ጽንጽዋይ ሎምስ ይኣኽሎ በጃኻ። እዋእ፣ ካልእ መመኽነይታ ድለዩ። እንታይ ስለ ዝገበርና እያ ዓለም ንኣና ንኤርትራውያን ጥራይ ሓርያ ንዘንት እለት ትብድለና ወደይ? ንበይንና ዝኣበስናዮ ሓጢኣት ኣሎ ድዩ? እዋእ፣ ግርም እባ። ሕመቕካን በደልካን ንምሽፋን ብዓለም ምምኽናይ። በላኦ ወይዘሮ ኣስመረት ገጸን እስር ኣቢለን። እሞ እንታይ ደኣ ክንብል ኢና ኣንቲ ኣስመረተ? ንብሎን ንገብሮን እኮ ጠፊኡና። ካብቲ ሓደ ሽግር ናብቲ ሓደ ጸገም ክንላጋዕ እኮ ዕረፍትን እፎይታን ሓሪሙና። በለን ጋይም ወልዱ እውን ኢዱ ንላዕሊ ገጹ ጸጋ ኣቢሉ ብምንጽርጻር። ኣብ ክንዲ ንዓለም እናኸሰስና ትም ኢልና ናብ ጥፍኣት ነምርሕ፣ ምስ ጎረባብትናን ዓለምን ብሰላምን ብፍቕርን እንነብረሉ መንገዲ ሃሰው ክንብል እዩ ዘለና ጋይም ሓወይ። ነብስና ፈቲሽና ኣካይዳና ንቐይር ጋይም ሓወይ። ከም ዓለምና ብሰላም እናነበርና ብዛዕባ ህንጸትን ዕቤትን ሃገርና ጥራይ እንሓስበሉን እንሰርሓሉን ኩነት ንፍጠር። ክሳዕ መዓስ ኢና ካብ ደቅና ተፈላሊና ክንነብር? ትርእዮ ኣለኻ ፋኑኤል ወደይ? ኣብዚ ሃገር ከሎ ከምዛ ብህይወት ዘየለ ወይ ድማ ርሒቑ ዝተሰደደ ግን ኣብ ሓዘን ሓጎስን ስድርኡ ክሳተፍ ኣይከኣለን። ኣብ መርዓ ሓፍቱ ከም ዘይነበረ እውን ትፈልጥ ኢኻ። ሕጂ ግን ቃላት ሰብ ገይሩ ነቲ ሓላፊኡ ረኺብዎ ስለ ዘሎስ ካብ ዓሰብ ናብዚ ክቕይርዎ ተስፋ ኣለና እምበር መርዓ ማቴዎስ ከርክብ ከኣ ንጽበ ኣለና። በላኦ ወይዘሮ ኣስመረት ዕትብ ኢለን። እዙይ ደኣ እሞ ኣንቲ ኣስመረቴ ብመንግስቲ እምበር ብህዝቢ ክግበር ዘይከኣል ሰላምን ቅሳነትን እኮ ኣብ ኢድ መንግስትና እዩ ዘሎ። መንግስትና ሽግር ህዝቡ ርእዩ ካብ ውግእን ወረ ውግእን ብሓጺሩ ካብ ጽልእን ባእስን ክሃድምን ክርሕቕን ወላ ምስ ጸላእትና እውን ክፋቐርን ክከባበርን ጥራይ እዩ ዘለዎ። ቂምን ምትህልላኽን ኣብ ውልቀ ሰብ እምበር ኣብ መንግስቲ ክረአን ክንጸባረቕን ኣይግባእን እዩ። ምእታል ከይገደፍና ኸኣ ሰላምን ራህዋን ክንረክብ ዝሕሰብ ኣይኮነ። ስለዙይ እቲ ዝምልከቶ ኣካል መዘየን ከይከውን ልቢ ይሃቦ እዩ ዘብል ኣስመረት ሓብተይ። በለን። ምእታል ሕኒን ምባል ማለት እዩ። መዘየን ከኣ ኣላሚ ነገር ማለት እዩ። እንድዒ ወደይ፣ ብልሓት እኮ ጠፊኡና። ኣንታ ደው ኢለ እንዶ ግዳ እኽለ ማይ ከይበልኩኻ ዘረባ ጥራይ ገይረካ። ሃይከል! ኣንታ ሃይከል! ንዕዛ ጓለይ ዝብላዕ ኣምጽሉ ንጋይም። በላ ወይዘሮ ኣስመረት ናብ ክሽነ ገጸን ተቐልቂለን። ኣይፋልክን፣ ኣይፋልክን ኣስመረት ሓብተይ፣ ግደፊ ይበልዕን እየ። ሕጂ እየ እንዳሞይ በሊዐ መጽየ። ግደፍዮ በልያ። በለ ጋይም ወልዱ ቅልጥፍ ኢሉ ናብ ወዱ ክኸይድ ስለ ዝተሃወኸ። ዋእ፣ ኪድ ዘይከውን፣ ናብዚ እናመጻኻ ንምንታይ ትበልዕ እሞ? ደሓን በል ወላ ጥዕም ተብሎ። በላኦ ወይዘሮ ኣስመረት ፍሽኽ ኢለን። እዋዕ፣ ግደፊ እንዶ፣ እንታይ ሓድሽ በላዓይ ኮይነ እሞ ክጥዕሞ? ኣንቲ ኣስመረት ሓብተይ፣ ሕጂ ንማቴዎስ ወደይ ኣበይ ከም ዝረኽቦ እንዶ ግዳ ሓብርኒ። እቱይ መንበሪ በዩ፣ ረዘነ ዘየላ ደኣ ሕጂ መን ከርእየኒ እዩ? ብድሕሪ መርዓ ናብ ቦታይ ክምለስ ከለኹ ኣድራሽኡ ክህበኒ ሓቲተዮ ነረስ፣ ደሓን ኣብ ዝመጻእካዮ ረዘነት ከተርእየካያ ኢሉ ኣድራሽኡ ይሃበንን። ሕጂ ግን ረዘነት እውን የላን ገይሻ ትብልኒ ኣለኺ። ብኸመይ ደኣ እየ ዝረኽቦ? በለን ጋይም ወልዱ ዓይኒ ዓይኒ ወይዘሮ ኣስመረት እናጠመተ። ዋይ፣ ኣነ እውን ኣድራሽኡስ ኣይፈልጦን እየ ጋይም ሓወይ። ግን ደሓን፣ ሳምሶም ወደይ ስለ ዝፈልጦ ኣብ ስራሕና ኣሎ ኪዶ እሞ ሓብረኒ ወይ ናብጽሓኒ በሎ ጋይም ሓወይ። ምስ በልኦ። ሕራይ ጽቡቕ፣ ከይደ በሊ ኣስመረት ሓብተይ፣ ከይደ፣ ከይደ። ኢሉ ብድድ በለ እሞ። እዋእ፣ ጽናሕ እባ እንጌራ ክትበልዕ ኣታ ጋይም ሓወይ፣ ከም ብጠጠውካ ዲኻ ክትከይድ? ብምባል ሓዞ። በቃ ኣንቲ ኣስመረት ሓብተይ፣ ኣቐድም ኣቢለ ኣብ እንዳሞይ በሊዐ እናልኩኺ፣ በያኺ ግደፍኒ። ጸጊበ ይኣኽለኒ። የቐንየለይ፣ የቐንየለይ። ፈንውኒ ደኣ ኸይድ። በለን ጋይም ወልዱ ወዱ ንምርካብ እምብዛ ተሃዊኹ። ዋይ፣ እሞ ገለ ከይለኸፍካ ክትከይድ? ኢለን ምስ ፈነወኦ ኸኣ ጋይም ወልዱ ብቕጽበት ካብ እንዳ ኣቶ ቃላቱ ወጺኡ ናብ ኣስመረት ሆቴል ገጹ መረሸ። ሰላም ዝሓብተይ፣ እዙይ ድዩ ድኳን እንዳ ጸሃይነሽ ዝበሃል? በላ ጋይም ወልዱ ነታ ኣብቲ እስካፋለ ማለት ሸልፍ ናይቲ ድኳን ዝነበረ ኣስቤዛ ከተውርድን ከተደይብን ዝጸንሓቶ በዓልቲ ድኳን መቕልል ኢሉ። እወ፣ እዚ እዩ። ንመን ደሊኻ ዝሓወይ? ብምባል ትኩር ኢላ ጠመተቶ እሞ ወቓሕ ስለ ዝበላ ኸኣ፣ እዋይ፣ ኣታ ኣቦ ማቴዎስ ሓወይ ዲኻ ሓቀይ? ወቓሕ ኢልካኒ። በለቶ ጸሃይነሽ ትኩር ኢላ ዓይኒ ዓይኑ እናጠመተት። እወ፣ ጽቡቕ ኣለኺ ዝሓብተይ። ኣቦየ፣ ንኡ ደልየ እውን መጽየ። በላ ጋይም ወልዱ እንዳ ጸሃይነሽ ብሓበሬታ ስለ ዝረኸቦ ተሓጒሱ ፍሽኽሽኽ እናበለ። እዋይ ንዓበል እቶ፣ ንዓቶ ገዛ። ማቴዎስ ሓወይ እኮ የለን። ምናልባት ቀልጢፉ እንተመጸ ግን ንዓቶ ተጸበዮ። ንዓ ዝሓወይ እቶ። በለቶ ጸሃይነሽ ቅልጥፍ ኢላ። እዋዕ፣ የምስ ድዩ? ሓተተ ጋይም ወልዱ። ኣይ፣ መንቀሳቐሲ ወረቐት ስለ ዘይብሉስ ኣየምስን እዩ። ሳሕቲ እዩ ዘምስ እምበር ብእዋኑ እዩ ገዝኡ ዝኣቱ። ምስ በለቶ ኸኣ ጋይም ወልዱ ነታ ሒዙሉ ዝመጸ ናይ መንቀሳቐሲ ወረቐቱ ዘኪሩ፣ ደሓን ሕይሲ ወረቐት ኣምጺአሉ ኣለኹ። ብዘይ ስክፍታ ከም ድላዩ ክዛወር እዩ ዙይ ወደይ። ህዋዕ፣ ተጋዲለ ናጻ ዝገበርኩ ሃገርሲ ንውላደይ ብናጻ ምንቅስቓስ ክትከልኦ? እንታይ ተኣምራት እዩ እዚ? ኣይ። በለ ብልቡ ጋይም ወልዱ። ሕራይ ደሓን ጽቡቕ፣ እጽበዮ። ምስ በላ ኸኣ፣ በል በቲ ካንሸሎ ሕለፍ እሞ ማዕጾ ክኸፍተካ እየ። በለቶ ጸሃይነሽ ናብ ካንሸሎ ተቐልቂላ ንለምለም እናጸውዐት። ጋይም ወልዱ ደድሕርታ ብጉያ መጽያ ማዕጾ ዝኸፈተቶ ለምለም ኣትዩ ኣብ ሳሎን ጸሃይነሽ ኮፍ ኢሉ ወዱ ክጽበ ጀመረ። 1 ሰዓት ኣቢሉ ምስ ተጸበየ ኸኣ፣ ማቴዎስ ወደይሲ ደንጉዩ እምበር፣ እሞ ዋላ ጽባሕ ንግሆ ዶ ክምለስ ሕይኸይ ዝሓፍተይ? በላ ነታ ኣብ ጎኑ ኮፍ ኢላ መደባት ኤሪ ቲቪ ትከታተል ዝነበረት ጸሃይነሽ። ዋይ፣ ሓቅኻ እዎ ደንጉዩ። ብምባል ናብታ ኣብ መንጽራ ተሰቒላ ዝነበረት ናይ መንደቕ ሰዓት ጠመተት ጸሃይነሽ። ወዲ ረዛን ኣብ ሓዘን ከም ዘሎ ስለ ዝዘከረት ከኣ፣ ዋይ፣ በጻሕቲ ሒዞሞ ይኾኑ። ከመይ ገይሩ እዩ እሞ ገዲፍዎም ክመጽእ ወደይ? መንቀሳቐሲ ዘይብሉ ክሕዝዎ እንዶ ግዳዮም? ኢላ ብልባ ብምሕሳብ፣ ዋይ፣ ሕራይ በል ኪድ ዝሓወይ። ሕራይ፣ ጽባሕ ንግሆ ግን ክሳዕ ትመጽእ ኣብዛ ገዛ ኮፍ ኢሉ ከም ዝጽበየካ ክገብር እየ። በለቶ። ኢታ ወዲ ረዛን ዓርከይ፣ ኣታ ተዳሉ ተረኺቡ። እዞም ኣቦ ደኣ ሓሚሞም ዶ ነይሮም? በሎ በረኸት ነቲ ኣብ ጎኒ ዮርካቤል ኮፍ ኢሉ ዝነበረ ወዲ ረዛን። ሰላም በረኸት ዓርከይ፣ መን ደኣ ነጊርካ መጺእካ? በሎ ወዲ ረዛን እውን ዓይኒ ዓይኑ እናጠመተ። ኣብቲ ባር እንዳ መዓር ኣፋ ዓንተቦ ኣታ እቲ ወዲ ረዛን ደኣ ዝመጽእ ዘሎ ቀዳም ክምርዖ እናተዳለወ ከሎስ፣ ትማሊ ኣቦኡ ሞይቶሞ፣ ሕጂ ብሓዘን ኣሎ እናበሉ ክዕልሉ ሰሚዐዮምሲ፣ እናጎየኹ መጺአ ወዲ ረዛን ዓርከይ። በሎ። ኦህ፣ እንታይ ደኣ ኣጋጣሚ እዩ። ባባ ብዙሕ ሓመመን፣ ግን ካብቲ ዝነበሮ ህይወትሲ የዕርፍ መስኪና። እታ ተኣልዮ ዝነበረት ሰራሕተኛ ኢትዮጵያዊት ስለ ዝኾነት ተሰጒጋ ገዲፋቶ ናብ ዓዳ ኸይዳ። ሓዳስ ሰራሕተኛ ከይነምጽኣሉ ኸኣ ስኢንና። ብጎረባብቲ እናተሓገዘ እዩ ዝነብር ነይሩ። ዓይነ ስውር ኮንካን ኣላይ ዘይብልካን ከኣ ቀሊል ኣይኮነን በረኸት ዓርከይ። በሎ ወዲ ረዛን ርእሱ ንየማነ ጸጋም እናነቕነቐ። ኦ ወዲ ረዛን ዓርከይ፣ ብሃይዶ እናተመራሕካ ምንባርሲ ብሓቂ ኸቢድ እዩወ። ኢልዎ በረኸት እውን ርእሱ ደፍአ። ብሃይዶ ብመራሒ ዓይነ ስውር ማለት እዩ። ስማዕ እባ በረኸት ዓርከይ፣ ስምኦን ዓርከይ ኣቐዲሙ ኣብዚ ጸኒሑስ፣ ሕጂ ንወለዲ ኩራራ ዓርከይን ንዘምዘም ሰበይቱን ንመርዓ ክዕድሞም ኢሉ ኸይዱ ኣሎ። ንስኻ ኸ ሕጂ በረኸት ዓርከይ ናብ ኣኽርያ ናብ ኣብዛ ደቂ እዚኣ ኸይድካ ንዶክተር ቃስም ንቐዳም መርዓ ማቴዎስ ኣብ ኣስመረት ሆቴል ምስ በዓልቲ ቤትካ ተዓዲምካ ኣለኻ ኢልካ ክትነግሮ ኢኻ። በሎ ወዲ ረዛን ብጎቦ ዓይኑ ናብታ ብጸጋማይ ጎኑ ኮፍ ኢላ ተጸጊዓቶ ዝነበረት የሩካቤል እናጠመተ። ሕራይ ጸገም የለን ኣታ ወዲ ረዛን ዓርከይ፣ ካልእ ከ እንታይ ኣሎ ክንገብሮ ንኽእል? በሎ በረኸት እውን ዕትብ ኢሉ። ሕጂ እኮ ወላ ሓደ የለን በሪ ዓርከይ፣ ግን ደሓን ጽባሕ ተራኺብና እንታይ እንታይ ክግበር ከም ዘለዎ ክንዘራረብ ኢና። ሕጂ እሞ ቁሩብ ንጽናሕ፣ እዘን ጎረባብቲ ገገዘአን ምስ ከዳ እዚ ገዛ ሰብ ስለ ዘይብሉ ዓጺናዮ ብሓደ ክንከይድ ኢና። ቅድሚኡ ግን ንዓ ሓዘንና ከም ዝዓጸና ዝሕብር ሓበሬታ ጽሓፍ። በሎ። በቃ በቃ፣ ጠዋሊ ወዲ ረዛን ዓርከይ፣ ወረቐትን ቢሮን በል ሃበኒ። በሎ በረኸት ቅልጥፍ ኢሉ። ንዕባ ወረቐትን ቢሮን ኣምጽሉ የሩካቤል ሓፍተይ። ኢሉ ወዲ ረዛን ናብ ጸጋማይ ጎኑ ቁሊሕ ምስ በለ ኸኣ፣ የሩካቤል እውን ናብ የማናይ ጎና ቁሊሕ በለት እሞ፣ ኣመና ተጸጊዓቶ ስለ ዝነበረት ዳርጋ ኣፍ ንኣፍ ክሰዓዓሙ ደለዩ። ወዲ ረዛን ቀልጢፉ ገጹ ምስ መለሰ ኸኣ፣ ሕራይ ከምጽኣሉ እየ። ኢላ ተንሲኣ ናብ ገዛ ከደት። የሩካቤል ነቲ ንቕርጺ ሰብነታ ብፍላይ ከኣ ንቕርጺ መቐመጫን ሸጥ ዝበለ ሽምጣን ጽቡቕ ገይሩ ዘርኢ ለቢሳቶ ዝነበረት ጣውጣዋ ማለት ግጥም ኣቢሉ ዝሕዝ ስረ ዝዓይነቱ ቱታ ምስ ረኣየ በረኸት ክጥምታ ነቐጸ። ነታ ካብ ሽምጣ ንላዕሊ ተኸዲናታ ዝነበረት ረቃቕ ሻሽ ዝዓይነታ መጎልበቢት ኣልዩ ድማ ምሉእ ኣካላታ ክርእያ በሃገ። ኣፉ ሃህ ኣቢሉ ክጥምታ ኸሎ ወዲ ረዛን ስለ ዝረኣዮ ኸኣ፣ በረኸት ዓርከይን ሓራምን መቸም ሃመማን ጸባን እዮም። ብምባል ፍሽኽ ኢሉ ደነነ። በረኸት ካብታ ብርዕን ቅርጣስን ማለት ንእሽተይ ወረቐትን ሒዛ ዝተመልሰት የሩካቤል ተቐቢሉ ምስጋናን ሓዘኖም ከም ዝዓጸውን ዝሕብር ጽሑፍ ምስ ከርተሰ ማለት ጸሓፈ። ጽቡቕ ደሎ ወዲ ረዛን ዓርከይ፣ እንካ እስከ ርኣዮ። ብምባል ናብታ ኣብ ጎኒ ወዲ ረዛን ተጸጊዓ ዝነበረት የሩካቤል እናጠመተ ሃቦ። የሩካቤል እውን በረኸት ትኩር ኢሉ ክጥምታ ምስ ረኣየቶ፣ ዋ፣ እንታይ ኮይኑ ደኣሉ እዚ ኸ ብዓይኑ ክውሕጠኒ ደልዩ? ብምባል ብልባ ሓመየቶ። በቃ በቃ፣ ጽቡቕ ኣሎ በሪ ዓርከይ። እንኪ የሩካቤል ሓፍተይ፣ ብደገ ኣብቲ ማዕጾ ጠቅዕዮ። ኢሉ ወዲ ረዛን እታ ወረቐት ንየሩካቤል ሃባ እሞ፣ ደሓን ደሓን ወዲ ረዛን ዓርከይ፣ ዋላ ባዕለይ ክጥቅዖ እየ፣ ችሮቶ ጥራይ ኣምጽለይ ዝሓፍተይ። በላ በረኸት ንየሩካቤል ቅልጥፍ ኢሉ መታን ክትትንስእ እሞ ነቲ ኣፉ ማይ ዘምዓጎ ፍሉይ ቅርጺ ሰብነታ ክርኢ ስለ ዝደለየ። ደሓን ደሓን ምስ ከድኩም ችሮቶ ካብ ገዛና ኣምጺኤ ባዕለይ ክጥቅዖ እየ። በለቶ የሩካቤል ተቐቢላ። ድሕሪ ፍርቂ ሰዓት ከኣ ኩላቶም በጻሕቲ፣ ደሓን ሕደሩ፣ ደሓን ሕደሩ በሉ፣ ጽንዓት ሃብካ ማቴዎሰይ፣ ጽንዓት ሃብካ። ኢሎም ስለ ዝኸዱ እቲ ገዛ ጥራዩ ተረፈ እሞ ወዲ ረዛንን በረኸትን እውን ንየሩካቤል ተሰናቢቶም ክኸዱ ተበገሱ። ኣታ ማቴዎስ ሓወይ፣ ኣነ ክሰርሖ ዝኽእል ነገር እንተልዩ በል ንገረኒ። ጽባሕ ዶ ናብ እንዳ ጸሃይነሽ ክመጽእ? ኢላ ንወዲ ረዛን ጽግዕ ምስ በለቶ ኸኣ፣ እቲ የሩካቤል ብፍቕሪ ወዲ ረዛን ትሳቐ ከም ዝነበረት ዘስተውዓለ በረኸት፣ ኣየ ወዲ ረዛን ዓርከይ፣ ከምኡ ረሴቶ ዘዝረኣየቶ ሕሩማ ክትብህጎ ጉድ ረኺቡ ኢኻ። እዛ ኸመይ ዝበለት ጀዲድ ሕሩማ እዚኣ ኸ ሕጂ ሊፕስቲክ ትልከ ዘላ ክትመስል ከናፍራ ተወጣውጠሉ ኢኻ። ባእ። በለ ብልቡ ፍሽኽ ኢሉ። ሮሴቶ ማለት ብቋንቋ ጥልያን ደቂ ኣንስትዮ ንመመላኽዒ ኢለን ኣብ ከናፍረን ዝለኽዮ ዝተፈላለየ ዓይነት ሕብሪ ዘለዎ ቀለም እዩ። ብቋንቋ እንግሊዝ ከኣ ሊፕስቲክ ይበሃል። ደሓን ኣይትምጽዮ ርካቤል ሓፍተይ፣ ዘድሊ ነገር እንተ ደኣ ኣልዩ ኮይኑ ባዕለይ ክሕብረኪ እየ። ምስ በላ ወዲ ረዛን ከኣ፣ ወላ ደሓን፣ ኣነ መጽየ ዘይጽውዓ። በሎ በረኸት ቅልጥፍ ኢሉ። በቃ፣ በቃ፣ ሕራይ ጽቡቕ፣ ከምኡ ንገብር በሪ ሓወይ። በሎ ወዲ ረዛን ተቐቢሉ። ቻው በሉ፣ ደሓን ሕደሩ። ብምባል ዮርካቤል ሽዑ ንወዲ ረዛን ኣብ ምዕጉርቱ ስዒማ፣ ቻው ዝሓወይ። ኢላ ንበረኸት እውን ኢዳ ንሰላምታ ሰደደትሉ እሞ፣ በረኸት ኢዳ ጨቢጡ ስለ ዝፈዘዘ ቀልጢፋ ኢዳ ሰሓበት። ወዲ ረዛንን በረኸትን ካብ ሾጋሹግ ሓድሽ ዓዲ ወፂኦም ኣብቲ ካብ ሹቕ ናብ ዕዳጋ ዓርቢ ዝወስድ ገፊሕ ጎደና ምስ በጽሑ፣ በቃ በል በረኸት ዓርከይ፣ ንዓ ንስኻ በዚ ጌርካ ናብ ዶክተር ቃስም ከቢረ ኸይድ። ኣነ ኸኣ በዚ ገይረ ናብ ገዛይ ክኸይደ። ጽባሕ ንጎ ምስ ተሳእኻ ግን ናብ ገዛይ ምጻኒ እሞ፣ ከምቲ ዓንተቦ ዝበልኩኻ እንታይ እንታይ ክንገብር ከም ዘለና ክንዘራረብ ኢና። ብምባል ንበረኸት ተሰናቢቱ ናብ ቤቱ ኣምርሐ ወዲ ረዛን። ሰላም ማቴዎስ ሓወይ፣ ከመይ ኣምሲኻ? ዋይ፣ ኣቦኻ እንዲ ደኣ መጺኡ ኣብዚ ኮፍ ኢሉ ክጽበየካ ኣምሲ ወደይ? ስለ ዝደንጎኻዮ ግን ኣቐድም ኣቢሉ ኸይዱ። በለቶ ፀሃይነሽ ነቲ ጨጎርጎር ኢሉ ወንጭሩ ዝነበረ ጸጉሩ ርእሱን ዘይተላጸየ ጭሕሙን ትኩር ኢላ እናጠመተት። እዋ፣ ኣቲ እንታይ ትብሊ ጓለይ? ባባ ደኣ መዓስ መጺኡ? በላ ወዲ ረዛን ስምብድ ኢሉ። ዋይ፣ እንድዒ፣ መዓስ ከም ዝመጸስ ኣይፈለጥኩን። ግን ኣብዚ ኮፍ ኢሉ ክጽበየካ ኣምስዩ። ምስ ደንጎኻዮ ኸኣ ጽባሕ ንጎ ክምለስ እየ ኢሉ ንኸይዱ ኣሎ። ጽባሕ ንጎ ክመጽእ እዩ ማቴዎስ ሓወይ። ንዓበል ኣብኡ ከለኻ ናብ ባኞ ኺድ ነብስኻ ተሓጸብ እሞ፣ እቲ ክዳውንትኻ ኸኣ ኣብኡ ግደፉ ክሕጸብ ማቴዎስ ሓወይ። በለቶ ፀሃይነሽ ቅልጥፍ ኢላ ቅድሚ ኮፍ ምባሉ። ኣብ ዝሓለፈ ግዜ ኣብ እዋን ሓዘን ሞት ስላስ ሰበይቲ የማነ ገብረ ሚካኤል ካብቲ ገዛ ዘምጽኦም ቁንጭን ኣዲማን ማለት ትዃንን ንበዓል ዳሃብን ኣልማዝን ኣሸጊሮምን ከም ዝነበሩ ዘኪራ ስለ ዝተሰከፈት። ሕራይ ጽቡቕ ኢሉ ወዲ ረዛን ብቐጥታ ናብ ባኞ ምስ ከደ ኸኣ እታ ተሰኪፋ ዝጸንሐት ፀሃይነሽ ቀሰነት። ወዲ ረዛን ነብሱ ተሓጺቡን ብጃምኡ ለቢሱን መጺኡ ኣብ ጎና ኮፍ ምስ በለ፣ ስማዕ እስከ ማቴዎስ ሓወይ፣ እዚ መርዓ ደኣ ሕጂ ከመይ ከመይ እዩ ክኸውን? በለቶ ፀሃይነሽ፣ ሕጂ ኸ ኣነ ድየ ከመርዕዎ ኢላ ብምሕሳብ፣ ቅድሚ ሕጂ ንሳ ኣዳልያትሉ ስለ ዝነበረት። በቃ ክልቲኡ ብሓባር ማለት እንዳ ወዲ እንዳ ጓልን ኣብ ኣስመረት ሆቴል እዩ ክኸውን ተወሲኑ ዘሎ። ኣብቲ ሆቴል ከኣ ባህላውን ዘመናዊ መግብታት ዘቕረበሉ ክልተ ዓበይቲ ቤት መግቢ ኣሎ። ስለዚ እቲ ቀዳማይ እንዳ ወዲ፣ እቲ ካልኣይ ድማ እንዳ ጓል ክኸውን እዩ። መርዓት ከኣ ካብቲ ኣዳራሽ እንዳ ጓል ወፂኣ ናብቲ ኣዳራሽ እንዳ ወዲ ክትኣቱ እያ። በላ ወዲ ረዛን እናለቀወ ማለት እናንባሃቐ። ዋይ፣ ጽቡቕ እምበር፣ እንቋዕ ብሓደ ኾነ። ኪድ በል ደቅስ ኣዕርፍ ደኺምካ ኣለኻ ዝሓወይ። ደሓር ኣቦኻ ጽባሕ ብለይቲ መጺኡ ከይተሳእካ ኣይተርፍን እዩ። ኪድ ብእዋኑ ደቅስ ዝሓወይ፣ ከምኡ ሕሸካ። በለቶ ፀሃይነሽ ቅልጥፍ ኢላ። ሰላም ባባ፣ ከመይ ሓዲርካ? ደሓን ዶኸ? ከመይ ቀኒኻ? በሎ ወዲ ረዛን ከምቲ ፀሃይነሽ ዝገመተቶ ነቲ ብንግሆኡ መጺኡ ካብ ድቃሱ ዘተንስኦ ወላዲኡ ጋይም ወልዱ። ማቴዎስ ወደይ፣ ከመይ ትኸውን? ከመይ ኢልካ ቀኒኻ? ደሓን ዶ ቀኒኻ? ከመይ ቀኒኻ ዝወደይ? ደሓን ዶ ቀኒኻ? ብምባል ንወዱ ሓቒፉ ምስ ሰዓሞ ጋይም ወልዱ ትኩር ኢሉ ጠመቶ እሞ ጸጉሩ ርእሱ ኣመርቂቱን ማለት ጎቲኑን ጭሕሙ ዘጊፉ ምስ ረኣዮ፣ እዋዕ! ካብ ረዘነት ምፍልላይ ክሳዕ ክንዱዙይ ብኸቢድ ኣሕዚንዎ ነዚ ወደይ። ኣይ እም። ብምባል ደንገጸሉ ጋይም ወልዱ። እዋዕ! ኣንታ ማቴዎስ ወደይ፣ ንምንታይ ደኣ ከምዚ ኢልካ ነብስኻ ተውድቕ? ንዓባ ግደፍ፣ መን ካብ ዘፍቅሮ ሰብ ዘይፍለ? ብኣኻ ዶ ተጀሚሩ እዩ? ኣነ እውን እኮ ካብታ ልዕሊ ነብሰይ ዝፈትዋ ዝነበርኩ ምሕረት ኣደኻ ተፈልየ ናብ ሜዳ ኸይደ።